ደጋጊመ ተደወልኩላ ምልዓል ኣብያትኒ። እንተኾንከ እሞ ብኣካል ክትረኽባ ዘይትፍትን ዶስ ዋላ ንስኻ እውን ነቲ ምፍላይ ተዳሊኻ ኢኻ ነርካ? ሓንቲ መዓልቲ እኮ ኣብ ገዛውታ ከይደስ ንኣስታት 2 ሰዓት ሙሉእ ተጸብየ እኮ ረኺበያ። እሞ እንታይ ኮንካ ዘይሓተትካ? ወይ ምሕታት፣ ከመይ ኢላ ምሕታት ከተብጽሓኒ? ኣነ ምስ ተራኸብና ከምቲ ኩሉ ግዜ ንገብሮ ተሲኤ ብ ከንፈራ ክስዕማ ምስ ቀረብኩ፣ እንድዒ ብጽፍዒት ገይራ ዝገበረትኒ። ንስኻ ኸ ኮሪኽላስ ክስዕማ ሓሲብካ? ሃንን እንታይ ጠባያ ከም ዘይትፈልጢ ትኾኒ? ኣጋጣሚ ምስ ደወለትለይ ተሃዊኸ ወይ ከኣ ምስ ሰብ ጸኒሐ ድሕር ኣዱ ኢለያ እኮ። ንምንታይ ተዘልበልካኒ ሰበይቲ ዘይበልካኒ? ምስ ሰብ ስለ ዘለኻ ዲኻ ኢላ ትገብረኒ እኮ ባዕለይ ዝፈልጦ። እሞ ከየዘራረብካ ገዲፋትካ ከይዳ ማለት ድዩ? ይገርም እዩ። ብፍጹም እኮ ክንፈላለ ኢለ ሓሲበ ዘይፈልጥ። ሄኒ፣ ኣነ ሕቶታት ዘብዝሐልካ ዘለኹ፣ ከምቲ ንሳ ንዓይ ዝኾን ሰብ ሒዘ እየ ዝበለት፣ ንስኻ እውን ቀዲምካ ሒዝካ ከይትኸውን ኢለ እየ። ኣነ ብጀካ ኣብ ዓይኒ ፍቕሪ ዝጥምታ ካልእ ጓል የብለይን። ፍቕሪ ምስኣ እየ ጀሚረዮ፣ ናይ ብሓቂ ከኣ ኣስተማቒረዮ። ንሳ ግን ምስ ካልእ ጓል ካልእ ነገር ትገብር ከም ዝረኣየትካ እያ ትዛረብ። ብፍጹም።